سلام تخطاتل تزال كانل محبراوي طباوي بوليتيكاو كنتات نابرانا بجامعين مملكات مكتيا سلازي شير سابسكرايب مبارك تحمقو سلام تخطاتل تزال مدب كمي كنيخم لومي أبناي كلتشعن إسران 4 تور دي فرانس كم أون عوت بينام قرماي تعزبتاي كهبه بفلاي دما أبزي تور دي فرانس زعواتو تتعاطي انتاي شلمات يوم زوسدي له كرئيه كم زفلت زناي كلتشعن إسران 4 تور دي فرانس إسران حادن مدرخات زنبرو 3498 كيلومتر زتقالله وددريو أبزو ውድድር እዚ ከም ዝረኣናዮ ቢንያም ግርማይ ኣብ 3 ቀዳማይ ክወፅእ ከሎ ኣብ ካልእ እውን ኣብ ብዙሕ ጽቡቕ ውፅኢት ከም ዘመዝገበ ዝወደቆን ዝተቐንዘቦን ኩነታት ተፃዊሩ ክሳብ ሕጂ ውድድሩ ይቕፅል ከም ዘሎ ተዓዚብና ኣለና። እዚ ድማ ንብዙሓት ኤርትራውያን ኣብ ውሽጥን ኣብ ደገን ከምኡ እውን ኣፍሪቃውያን ሓበን ከም ዝኾነ ብዙሕ ድማ ክሳብ ሕጂ ጽምብሎን ዝተፈላለየ ቲሸርት ድዩ ካልእ ንዕኡ ዝውክል ነገራት ሰሪሑ ይኽደንን ይፅምብልን ከም ዘሎ ርኢና ኣለና። ብፍላይ ቢንያም ኣብዚ ዘርኣዮ ዓወት ብዙሓት ኤርትራውያን ፖለቲካ ካልእ ዝኾነ ፍልልያት ገዲፎም ናይ ኣውራጃን ካልእ ክንሪኦ ዝቐነን ኣብ ደገ ዘለዉ ኤርትራውያን ነዚ ፍልልያት ገዲፎም ብሓባር ንቢንያም ክድግፉን ብሓባር ድማ ነቲ ዘምፅኦ ዘሎ ዓወታት ክፅምብሉን ርኢና ኢና። እዚ ሓደ ኣወንታውን ፅቡቕ ነገርን እዩ። ቢንያም ዳርጋ ማእከል ስሕበት ወይ ከዓ ማእከል ናይ ሕብረትን ሓድነትን ኮይንና ክበሃል ከኣል እዩ ማለት እዩ። እቲ ስፖርቲ ፍቕሪ የምፅእ ስፖርቲ ሓድነት የምፅእ ስፖርቲ የሕብር እዩ ዝብል ኣብ ብዙሓት ናይ ኣፍሪቃ ሃገራት ኣብ ብዙሓት ናይ ኤውሮጳ ሃገራት ጋንታታቶም ክድግፉ ከለዉ ንሪኦ ኣብ ቢንያም ርኢናዮ። እዚ ድማ እቲ ደስ ዘብል ኩነታት እዩ ማለት እዩ። ካብዚ ሓሊፍካ ሓደ ምስ ስፖርታዊ ኩነታት ዘይተሓሓዝ ስፖርቲ ፍቕሪ እንድዩ ካብ ስፖርታዊ ፍቕሪ ወፂኡ ኣብ ህልኽ ዝኸይድ ኩነታት እውን ተዓዚብና ኢና። ገሊኦም ሰባት ቢንያም ኣብ ዓዶም መፂኡ ንፀዓዱ ኣሸኒፍዎም ፀዓዱ ካባና ከም ዘይሕሹ ኣርኢና ዝበሃል ኩነታት ክንርኢና ነርና። እዚ ምናልባሽ ምስ መግዛእቲ ዝተተሓሓዘ ክኸውን ይኽእል እንድዩ ቀደም ይፀውጥናዮም ነይሮም እምበር ይስዕሩና ይነበሩን ፀለምቲ ካብ ፀዓዱ ከም ዘይሕሹ እዚ ዳርጋ ካብ ዝረጋገፅ ዓሰርተታት ዓመታት ወይ እውን ልዕሊ ፍርቂ ክፍለ ዘመን ኮይኑ እዩ። ስለዚ ቢንያም ወይ ናይ ቢንያም ዓወት ናይ ፀዓዱን ናይ ፀለምትን ዘሎ ፍልሊ ጌርካ ክትሪኦ ብዙሕ ኣገዳሲ ይመስለንን እዩ። ምክንያቱ ቆርበትና ኢላ እምበር ፀሊም እቲ ርእስና ኣይኮነን ጎደሎ። ቀደም ብተፈላለየ ምክንያት ይገዝኡና ነይሮም ሕጂ ግን ማዕሪኦም ምዃንና ኣብ ገለ ኩነታት እውን ካብኦም ከም ንሓይሽ ኣርኢና ኢና። ስለዚ ንቢንያም ኣብ ከምኡ ዓይነት ህልኽ ወይ ብከምኡ ዓይነት መነፅር ጌርካ ክትሪኦ ነቲ ናተ ዓወት ኣብ ከምኡ ክተውርዶ ፍትሓዊ ይመስለንን ነቲ ዝገብሮ ዘሎ ፅቡቕ ስፖርታዊ ስነ ምግባርን ፅቡቕ ስፖርታዊ ዓወትን ኣብ ፖለቲካን ኣብ ዓሌትነትን ክተውርዶ ምናልባሽ ቅኑዕ ኮይኑ ኣይስማዓንን እዩ። ብሓፈሻ ግን ቢንያም ዘርኣዮ ዓወት ቢንያም ዘርኣዮ ፀወታ ኪኖ ኤርትራውያን ሓሊፉ ናብ ኣፍሪቃውያን ናብ ብዙሓት ፈተውቲ ወይ ከዓ ኣፍቀርቲ ስፖርቲ ዘርኣዮ ዓወት ቢንያም ዘርኣዮ ፀወታ ኪኖ ኤርትራውያን ሓሊፉ ናብ ኣፍሪቃውያን ናብ ብዙሓት ፈተውቲ ወይ ከዓ ኣፍቀርቲ ስፖርቲ ፅቡቕ ተዘክሮ ዝገደፈ እዩ። ብከምኡ ጌርና ተረኣናዮ ፅቡቕ መስለኒ። ንኻልእ ከምዚ ዓይነት ስራሕ ከተባብዓና እውን ሓደ ናቱ መልእኽቲ ኮይኑ ይስማዓኒ። ካብዚ ሓሊፉ ክትሪኦ ከለካ ግን ተፃወቲ ቱር ዲ ፍራንስ ወይ ተዓወቲ ቱር ዲ ፍራንስ እንታይ እዮም ዝወስዱ ቢንያም ከ ኣበይ ደረጃ እዩ ዘሎ ኢልካ ምርኣይ ኣገዳሲ ይመስለኒ ወይ ከም ፅቡቕ ጌርና ክንሪኦ ንኽእል ኢና። ብሓፈሻ ቱር ዲ ፍራንስ ዝተፈላለየ ክፍልታት ዘለዎ ኮይኑ ሓደ እቲ ዓበየ ዓወት እቲ ጀነራል ክላሲፊኬሽን ዝብልዎ እቲ ብጫ ማልያ ዝኽደን ኮይኑ እቲ ብጫ ማልያ ናይ መድረኽን ናይ መጨረሻን ዓወት ዘለዎ እቲ ዝበዝሐ ብልጫ ወይ ዝበዝሐ ገንዘብ ዝወስድ ሰብ እዩ ማለት እዩ። ክሳብ ሕጂ ብጫ ማልያ ብወዲ ስሎቬንያ ዝኾነ ናይ UAE ወይ ከዓ ዩናይትድ አረብ ኤሚሬት ቲም ወይ ቲም ኤሚሬትስ ብትፍለጥ ዝወዳደር
ታደጅ ፖካር ዝበሃል ትውነን ኣላ ማለት እዩ እዚ ኣብ ነፍሲ ወከፍ ስቴጅ ቀዳማይ ንዝወፅአ ሰብ 11,000 ዩሮ ዝወሃብ ካልኣይ 5,500 ሳልሳይ 2,800 ከምኡ እንዳበለ ክሳብ ታሕቲ ዝኸይድ ናይ መዓልታዊ ናይ ስቴጅ እንድሕር ተዓዊትካ እዚ ብልጫ ዝወሃቦ ኣብ መጨረሻ ቱር ዲ ፍራንስ ጎብለል ዝኾነ ከዓኒ ክሳብ 500,000 ዩሮ ወይ ፍርቂ ሚልዮን ዩሮ ዝዕወት እቲ ቀዳማይ እቲ ካልኣይ ከዓ 200,000 ዩሮ ሳልሳይ 100,000 ዩሮ ከምኡ እንዳበለ 70,000 50,000 23,000 እንዳበለ ክሳብ ታሕቲ ናይ መጨረሻ 1,000 ዩሮ ዝዕወተሉ ትዝዓበየ ናይ ስቴጅ ወይ ናይ ቱር ዲ ፍራንስ ተዓዋታይ ዝበሃለሉ ብጫ ማልያ ዝለብስ ሰብ እዩ ማለት እዩ ካብዚ ወፂኻ ብካልእ ደረጃ ዘሎ ክፍልፋል ክትሪኦ ከለካ እቲ ግሪን ጀርሲ ወይ ከዓኒ ቀጠልያ ማልያ ዝለብስ ቢንያም ግርማይ ተዓዋት ኮይኑ ዘሎ ናይ 2024 ኣብ መጨረሽታ 25,000 ዩሮ ክሽለም እዩ ማለት እዩ እዚ ምስቲ ሓፈሻዊ ናይ ቱር ዲ ፍራንስ ተዓዋቲ ፍርቂ ሚልዮን ዝሽለሞ ክትሪኦ ከለካ ብጣዕሚ ውሕድ ገንዘብ እዩ ግን ከዓኒ ናቱ ዝኾነ ክብሪ ናቱ ዝኾነ ማልያ ኣለዎ ማለት እዩ ቢንያም 25,000 ዩሮ ኣብ መጨረሻ ክወት ከሎ ካልኣይ 15,000 ሳልሳይ 10,000 4,000 እንዳበለ ንታሕቲ እንዳወረደ ይኸይድ ማለት እዩ ናይ ቢንያም ናይ ግሪን ጀርሲ ወይ ቀጠልያ ማልያ ተዓዋታይን ናይ ሓፈሻዊ ናይ ቱር ዲ ፍራንስ ተዓዋታይን ክትሪኦ ከለካ ቢንያም ዝወስዶ 25,000 ኣብቲ ሓፈሻዊ ናይ ቱር ዲ ፍራንስ እቲ መበል ሻድሻይ ዝወስዶ ብልጫ እዩ ዳርጋ ክትብል ትኽእል ምክንያቱ እቲ ሻድሻይ ዘሎ 23,000 ይወስድ ሕጂ እቶም ካልኦት ተዓወትቲ ከንታይ እዮም ዝወስዱ ተልካ ንኣብነት ናይ ዓቐበት ኣንበሳ ዓቐበት ዝበሃል ሓደ ግዜ ዳንኤል ተክለ ሃይማኖት ተዓዊትሉ ዝነበረ ናይ ስቴጅ ማለት ናይ ኩሉ ዘይኮነ ኣብቲ ናይ ኣንበሳ ዓቐበት ናይ ኩሉ ዝበሃል ናይ ቱር ዲ ፍራንስ ተቀዳማይ እውን 25 ልክዕ ከምቲ ናይ ግሪን ጀርሲ ናይ ቢንያም ዝወስድ ካልኣይ 15 10 እንዳበለ ልክዕ ንታሕቲ ከምቲ ናይ ቀጠልያ ማልያ ይወስድ ማለት እዩ እቲ ያንግ ራይደር ዝበሃል ወይ ከዓ እቲ መንእሰይ ተወዳዳሪ ብሉፅ ዝበሃል ከዓኒ 20,000 ቀዳማይ ይወስድ ካልኣይ 15,000 ሳልሳይ 10,000 ራብዓይ 5,000 ይወስድ ማለት እዩ ጋንታታት እውን ተቀዳመይቲ ዝተዓወተት ጋንታ 50,000 ዩሮ ትወስድ ካልአይቲ 30,000 ሳልሰይቲ 20,000 ራብዒይቲ 12,000 ሓምሸይቲ ከዓ 8,000 ትወስድ ስለዚ ብሓፈሻ ክንሪኦ ከለና እቲ ዝበዝሐ ብልጫ ቱር ዲ ፍራንስ ነቲ ሓፈሻዊ ዕዉት ዝበሃል ወይ ከዓ ወናኒ ብጫ ማልያ ዝወሃብ ፍርቂ ሚልዮን ወሃብ ኣብ መንጎ ቀዳማይን ካልኣይን ሳልሳይን ዘሎ እንተሪእኻዮ ከዓ ቀዳማይ ፍርቂ ሚልዮን ክወሃብ ከሎ ካልኣይ 200,000 ሳልሳይ 100,000 ይወሃብ ስለዚ ዳርጋ ኣብ መንጎኦም ከባቢ 800,000 ይወስድ ኣለዎ ማለት እዩ ብሓፈሻ ኤርትራውያን ናብ ቱር ዲ ፍራንስ ፍቅሪ ይሕዲርና ኣለና መስለኒ ቢንያም ኣብ ቱር ዲ ፍራንስ መፂኡ ሓደ ዓብይ ዝኾነ ለውጢ ገይሩ ንብሽክሌታ ሃገርና ጥራሕ ዘይኮነ ንብሽክሌታ ኣፍሪቃ ከምኡ እውን ነቲ ቱር ዲ ፍራንስ ንባዕሉ ሓደ መቐረት ይህብዎ ስለዚ ስፖርት ብፍቅሪ እዩ ኩሉ ግዜ ፍቅሪ ጌርና ከዓ ክንሪኦ ፅቡቅ እዩ ወይ ብፍቅሪ ክንጠምቶ ፅቡቅ እዩ ደጊመ ቢንያም ዓብይ ነገር ይገይርልና ክብሪ ግብኦ ነቲ ዘምፅኦ ክብሪ ግን ብኣወንታን ብፍቅርን ብዓይኒ ስፖርታዊ መንፈስ ጌርና ክንሪኦ ፅቡቅ እዩ የቀኒየለይ ሼር ሳብስክራይብ ግባራት ይሕመቑ